سلام كبرى سمعتي لومي حموس 27 سنة 2024 እዩ ኣብዜና ድማ ኢጣልያ ከም መቐጸልታ ናይቲ ኣብ ኣፍሪቃ ከተተግብሮ ትደሊ ውጥን ማተይ ላዕለዋይ ልኡኻ ናብ ኤርትራ ሰዲዳ ኬንያ ሓድሽ ኣዋጅ ወሰኽ ግብሪ ብዘስዓቦ ህዝባዊ ተቃውሞ ሓያሎ ሰባት ተቐቲሎም ሑቲ ኣብ ቀይሕ ባሕሪ ኣብ ልዕሊ መራኽብ ዘካይዶ ዝነበረ መጥቃዕታት ናብ ወሽመጥ ዓደን ኣስፊሕዎ ዜና ብዝርዝር ካብ ሕሉፍ የማናዊ ሰልፊ ብዝኾነት ቀዳመይቲ ሚኒስትር ጆርጂያ ሜሎኒ ዝምራሕ መንግስቲ ኢጣልያ ከም መቐጸልታ ናይቲ ኣብ ሃገራት ኣፍሪቃ ከተግብሮ ዝደሊ ውጥን ማተይ ላዕለዋይ ልኡኹ ናብ ኤርትራ ሰዲዱ እቲ ብሚኒስትሪ ንግድን ስራሓት ኢጣልያን ኣዶልፎ ኡርሶ ዝተመርሐ ላዕለዋይ ልኡኽ ኣብ ኤርትራ ኣብ ጸንሐለን መዓልታት ምስ ፕረዚደንት ኢሳያስ ኣፈወርቅን ካልኦት ላዕለዎት ሰበስልጣን መንግስቲ ኤርትራን ብምርኻብ ክትግበሩ ኣብ ዝኽእሉ መደባት ተመያይጡ ውጥን ማተይ ኣብ ሽርክና ዝተመርኮሰ ኣኽሳቢ ምቅራብ ዝሓቆፈ ኣብ ወፍሪ ንግዲ ልምዓት ትሕተ ቅርጺ ጸዓትን ምዕቃብ ኣከባብን ዘተኮረ መደባት እዩ ኣብ 28-29 ጥሪ 2024 ዋዕላ ሃገራት ኣፍሪቃን ኢጣልያን ዝተኣናገደት እዛ ኤውሮጳዊት ሃገር ንውጥን ማተይ መበገሲ ልዕሊ $5 ቢልዮን ያሰሊዓ ኣብ ሃገራት ኣፍሪቃ ኣብ ሽርክና ዝተመርኮሰ ናይ ልምዓት መደባት ምክያድ ኣብ ነዊሕ እዋን ንዋሕዚ ስደተኛታት ደው ከብሎ እዩ ዝብል እምነት ሓዲራ ዘላ ኢጣልያ ኣቐዲማ ላዕለዎት ሰበስልጣናታ ንተመሳሳሊ ዕላማ ናብ ቱኒዝያን ሊብያን ልኢኸያ ኢጣልያ በጊሳቶ ዘላ ውጥን ኣተባብዓ ውፅኢት ክርከቦ ይኽእል እዩ ዝብል ተስፋታት ከም ዘለዎ ዝትንተን እኳ እንተኾነ ኣብ ሃገራት ኣፍሪቃ ሕሉፍ ምልካዊ ስርዓታት ስእነት ዴሞክራስን ውሕስ ምስጋር ስልጣናት መንግስትን ከምኡ ድማ ገሰት መሰረታዊ ሰብኣዊ መሰላትን መፍትሒ ከይረኸበ ግና ምዕሩይ ምዕባለ ምርጋጽ ይኹን ዋሕዚ ስደተኛታት ምግታእ ከም ዘይከኣል ከም ምጎት ይቐርብ እዩ መንግስቲ ኬንያ ድሕሪ ዘሕለፎ ሓድሽ ኣዋጅ ወሰኽ ግብሪ ኣብቲ ሃገር ንልዕሊ ሳልስቲ ኣብ ዝቐጸለ ህዝባዊ ተቃውሞ ሓያሎ ሰባት ተቐቲሎም ፖሊስ ነቶም ኣብ ከተማ ናይሮቢ ናይ ተቃውሞ ሰልፊ ዘካይዱ ዝነበሩ ዜጋታት ሃገር ንምብታን ዘንብዕ ጋዝን ጥያይትን ብምትኳስ ንሓያሎ ከም ዝቐተለን ከም ዘቑሰለን እዩ ተወቂሱ ፕረዚደንት ኬንያ ብቴሌቪዥን ተሃገር ኣብ ዘመሓላለፎ መልእኽቲ እቲ ዝሓለፈ ወርሒ ብባይቶ ተሃገር ጸዲቑ ዝተኣወጀ ሓድሽ ወሰኽ ግብሪ ኣብ ተግባር ከይውዕል ብሓደገኛታት ሰባት ስለ ዝተጨውየ እቲ ናዕቢ ከም ዝተጓሃረ ይገሊጹ እንተኾነ ብብልሽውናን ወሰኽ ናህር ዋጋታትን ከማር ጸንሐ ህዝቢ ተሃገር እቲ መንግስቲ ዘሕለፈ ኣዋጅ ነተወሳኺ ሕሰም ዘቃሊዑ ብምባል እዩ ዝቃሞ ዘሎ እቲ ናዕቢ ኣብ ከተማ ናይሮቢ ከይሰፍሕን ናብ ካልእ ከተማታት ድማ ከይጓሃረን ሰግአ መንግስቲ ኬንያ ኣብ ልዕሊ ምድባት ኣባላት ፖሊስ ሰራዊት እውን ኣዋፊሩ ከም ዘሎ ሚኒስተር ምክልኻል ዓደን ድዋላ ንማዕከናት ዜና ሓቢሩ መንግስቲ ኬንያ ነቲ ብሰንኪ ኮቪድን ድሕሪኡ ዝሰዓበ ቁጠባዊ ነውፅታትን ታስዩ ዝበሎ ቁጠባ ንምሕዋይ ወሰኽ ግብሪ ብምእዋጅ ናይ ስታት $2.7 ቢልዮን ኣታዊ ንምእካብ እዩ መዲቡ ዛጊት ኣብ ቀይሕ ባሕሪ ኣብ ልዕሊ ሱሳ መራኽብ ፈተነ መጥቃዕታት ዘካየደን ንሓንቲ ጅሆ ዝሓዘን ክልተ ድማ ዘጥሓለን ዕጡቕ ሓይሊ የመን ሑቲ ዕላማታቱ ናብ ወሽመጥ ዓደን ከም ዘስፍሕ ተገሊጹ ሑቲ ካብ ቀዳም 22 ሰነ ሒዙ ብቀይሕ ባሕርን ዝመላለሳ መራኽብ መጥቃዕታቱ ኣጽዒቑ ድሕሪ ምጽናሕ እዩ ናብ ወሽመጥ ዓደን ድማ ኣስፊሕዎ ዘሎ ኣብ ብሪጣንያ ዝመደበሩ ንድሕነት ባሕሪ ዝከታተል ትካል ብዝሃቦ መግለጺ መሰረት ሑቲ ኣብዚ ዝሓለፈ ሳልስቲ ኣብ ክልል ማይ ዖማን ንዝነበረት መርከብ ሚሳይላት ከም ዝወንጨፈላ ኣረጋጊጹ ሑቲ መጥቃዕታቱ ናብ ወሽመጥ ዓደን ዘስፍሕ ዘሎ ነስታ 8 ወርሕ ኣብ ቀይሕ ባሕርን ከባቢኡን ተዋፊራ ዝነበረት ዲዋይት ኣይዘንኣዋር ዝተሰምየት ነፈርቲ ውግን ሄሊኮፕተራትን እትስከም ዓርሞሽሽ ናይ ኩናት መርከብ ኣሜሪካ ካብቲ ክልል ማይ ከም ዝገዓዘት ምስ ተፈልጠዩ ኣሜሪካን ሃገራት ኤውሮጳን ነቲ ንመራኽብ ንግዲ ዓለም ኣብ ሓደጋ ኣውዲቑ ዘሎ ሑቲ መጥቃዕታቱ ንምግታእ ዘካየድኦ ወተሃደራዊ ወፍርታት ከም ዘይተዓወተ እዩ ዝትንተን ሑቲ ኣብ ልዕሊ መራኽብ ዘካይዶ ዘሎ መጥቃዕታት ደው ከብል እንተኾይኑ እስራኤል ኣብ ልዕሊ ቃዛ እተካይዶ ዘላ ወተሃደራዊ ወፍሪ ደው ከተብል ይጽውዕ ክቡራት ሰማዕቲ ዜና ተዛዚሙሎ